ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 20 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ብምኽንያት መዓልቲ ሰማእታት ኤርትራ ጸሎተ ፍትሓት ከምኡውን ደርስን ዱዓን ተኻይዱ። ኣብ ዞባ ደቡባዊ ቀይሕ ባሕሪ 20 ሰነ ብደረጃ ዞባ ብዝተፈላለየ መደባት ኣብ ከተማ ዓሰብ ተኸቢራ። መንግስቲ ስጳኛ ኣባል ሃገራት ኔቶ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ንዝቐረበ እማመ ነጺግዎ። ሆላንድ ኣብ ኣብያተ መዘክራ ካብ ዝጸንሐ 119 ጥንታዊ ቅርስታት ናይጄርያ ናብ መበቆል ዓዱ መሊሳ። መንግስቲ ናይጄርያ ኣማኢት ሰባት ዝቐዘፈ መጥቃዕቲ ዝፈጸሙ ገበነኛታት ንምህዳን ንትካላት ጸጥታ መምርሒ ሂቡ። ዝርዝር ዜና። 20 ሰነ መዓልቲ ሰማእታት ኤርትራ ናይ እግሪ ጉዕዞ ብምክያድ ኣብ መካነ መቓብር ሓርበኛታት ዕምባባ ብምንባር ሽምዓን ጥዋፍን ብምብራህን ስነ ጥበባዊ መሰናድኦታት ብምቕራብን ብደረጃ ሃገር ብልዑል ሓበን ተዘኪራ። ጋዜጠኛ እልልታ ሃብተማርያም ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ስዒቡ ክቐርብ እዩ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ኣብ ከተማ ኣስመራ ሎሚ ካብ ሰዓት 6 ንግሆ ካብ ጎደናታት ሰማእታት ድሕሪ ዝተገብረ ናይ እግሪ ጉዕዞ መካነ መቓብር ሓርበኛታት ኣስመራ ኣብ ዝተኻየደ ወግዓዊ ስነ ስርዓት ፕረዚደንት ኢሳያስ ኣፈወርቂ ንክብሪ ናይቶም በጃ ሃገርን ህዝብን ዝሓለፉ ጀጋኑ ሰማእታት ኣኽሊል ዕምበባ ኣንቢሩ። ብድሕሪ እዚ ፕረዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ብኣሽሓት ዝቑጸር ህዝብን ኣብ ዝተረኽብሉ መደብ፣ ንርዝነትን ትርጉምን መስዋእትነትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ትማሊ 19 ሰነ ምሸት ድማ ህዝቢ ኤርትራ ኣብ ውሽጥን ወጻእን ሽምዓን ጥዋፍን ብምውላዕ ንሰማእታቱ ብልዑል ክብሪ ዘኪሩ። ሕድሪ ሰማእታት ንዓና ንኤርትራውያን ምዝኽኻር ዘድልዮ ኣይኮነን። ከመይሲ ኣብ ወትሩ ንገብሮ ምንቅስቓስ ከም ጥዋፍ ዘብርህ እቲ ዝተኸፍለ ረዚን ዋጋ ስለ ዝኾነ። ኣብ ኣስመራ ኣብ ዝተፈላለዩ ክፋላት ሃገርናን ዓለምን ስለ ሰማእታት ኤርትራ ዝውላዕ ዘሎ ጥዋፍን ሽምዓን ድማ ቅሰኑ ኣብ ሕድርና ጸኒዕና ኣሎና ዝብል ረዚን ትርጉም እዩ ዘለዎ። ኣብ ከተማ ኣስመራ ብባንድ ምረሻ ዝተመርሐ ዓሰርተታት ኣሽሓት ህዝቢ ዝተሳተፎ ሰልፊ ሽምዓ ካብ ጎደና ሰማእታት ብጎደና ሓርነት ኣቢሉ ክሳብ ሜዳ ባሕቲ መስከረም ድሕሪ ምጉዓዝ ንርዝነታ ዕለትን መብጽዓ ሕድሪ ሰማእታትን ዝተዳለወ ባህላዊ መሰናድኦ ቀሪቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል፣ መስዋእቲ ብሉጻት ሓርበኛታት ኤርትራ ኪኖ ናጽነት፣ ብልጽግነትን ስልጥነትን ኤርትራ ዝሃንጽ ክቡር ዕላማ እዩ ድሕሪ ምባል፣ 20 ሰነ ብሓደ ልቢ ንውሉድ ወለዶ እናሓሰብና፣ ሽምዓን ጥዋፍን ኣብሪህና ኣብ ሕድሮም ጸኒዕና ከም እንምርሽ ቃልና እነሐድሰላ ምዃና ኣገንዚቡ። ኣብ ኩለን ዞባታት ሃገርና እውን እታ ዕለት ኣብ መካነ መቓብር ሓርበኛታት ዕምባባ ብምንባር፣ ሽምዓን ጥዋፍን ብምብራህ፣ ስነ ጥበባዊ መሰናድኦታት ብምቕራብን ብልዑል ሓበን ተዘኪራ። በዚ ኣጋጣሚ ሎሚ ልክዕ ሰዓት 1 ድሕሪ ቀትሪ ምስ ኮነ፣ እቲ ልሙድ ብኤሪ ቲቪን ድምጺ ሓፋሽን ኤርትራ ብቐጥታ ዝምራሕ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣኣብ ዘለዎ ዝሳተፍዎን ብሕልና ምስ ሰማእታትና እንራኸበሉን ሓበራዊ ናይ 1 ደቂቕ ናይ ዝኽረ ሰማእታት መደብ ክካየድ እዩ። ኤርትራ ህያብ ናይቶም ከም ሽምዓ መኺኾም ንናጽነት ዘምጽኡልና ዘውሓሱልናን ሰማእታትና እያ። ህያብና ነዞም ሰማእታት እዚኦም ከኣ ሰላማ፣ ልኡላውነታን ልምዓታን ዝተዋሕሰት ሃገር እዩ። ብሓባር ቅሰኑ ሰማእታትና ንበሎም። ዘለኣለማዊ ዝኽሪ ሰማእታትና። እልልታ ሃብተማርያም እየ ካብ ሜዳ ባሕቲ መስከረም። ብምኽንያት 20 ሰነ ትማሊ ጸሎተ ፍትሓት ከምኡውን ደርስን ዱዓን ተኻይዱ። ብመልክዕ ጸብጻብ ዝተዋሃደ ትሕዝቶ ኣሎ፣ ያሲን ሳልሕ ከቕርቦ እዩ። ስለ ሰማእታት ኤርትራ ኣብ ሰዓታት ንግሆ ኣብ ከተማ ኣስመራ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸሎተ ፍትሓት፣ ኣብ ሰዓታት ድሕሪ ቀትሪ ድማ ኣብ መስጊድ ኣልኹላፋ ኣራሽድን ደርስን ዱዓን ተኻይዱ። ካብ ሰዓት 8 ንግሆ ኣብ ቤተ ክርስቲያን ደብረ ሳህለ ቅዱስ ሚካኤል ጸጸራት ኣብ ዝተኻየደ ስነ ስርዓት ብብፁዕ ወቅዱስ ቀዳማይ ባሲልዮስ ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝተመርሑ ብፁዓን ሊቃነ ጳጳሳት፣ ሊቃውንቲ ውሉደ ክህነት፣ ከምኡውን ካብ ኩለን ኣድባራት ዝተመደቡ ለባስያን ጸሎት ኣዕሪጎም። ኣብቲ መራሕቲ ሃይማኖት ካቶሊካዊት ቤተ ክርስቲያን፣ ወንጌላዊት ሉተራዊት ቤተ ክርስቲያን ዝተሳተፍዎ መደብ ብብፁዕ ወቅዱስ ቀዳማይ ባሲልዮስ ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ቡራኬ፣ ብሊቃውንቲ ናይ ኩለን ኣብያተ ክርስቲያን ሃገረ ስብከት ኣስመራ ድማ ንኽብሪ ሰማእታት ምልጣንን ለዘብን በጺሑ። ኣብ መንበረ ፓትርያርክ ሓላፊ ስብከት ወንጌል መርጌታ ስምዖን በየነ ኣብ ዝሃብዎ ኣስተምህሮ፣ ሰማእታት ምእንቲ ህዝቦም ዝኸፍልዎ ዋጋ ረዚን ምዃኑ ብምጥቃስ፣ ፍቕሮም ክንክተል ከም ዝግባእ ምስ መንፈሳዊ ቃል ብምትእስሳር ገሊጾም። እቲ መደብ ብምህለላን ቡራኬን ተዛዚሙ። እዚ ከምዚ ኢሉ እንከሎ፣ ካብ ሰዓት 4:30 ድሕሪ ቀትሪ ኣብ መስጊድ ኣልኹላፋ ኣራሽድን ኣብ ዝተኻየደ መደብ፣ ብሙፍቲ ኤርትራ መውላና ሸኽ ሳልም ኢብራሂም ኣልሙኽታር ዝተመርሐ ሰላትን ዱዓን ተኻይዱ። ሸኽ ሳልም ኣብ ዘስምዕዎ መደረ፣ 20 ሰነ ዓመት መጸ ነቶም ህይወቶም ብምብጃው ናጽነት፣ ልኡላውነትን ክብረትን ዘጓናጸፉናን ብደሞም ክቡር ታሪኽ ዝጸሓፉን ጀጋኑ ሰማእታትና ብሓበን እንዝክረላ ረዛን ዕለት ምዃና ብምጥቃስ፣ ሕድሮም ብሓድነት ነፍሲ ወከፍ ስድሪ መሬትናን ንጣብ ማይ ባሕርናን ምዕቃብ ከም ዝኾነ ገሊጾም። ሸኽ ሳልም ኣብ መወዳእታ፣ ነፍሲ ወከፍ ዜጋ ንስድራ ሰማእታት ክናብን ብዝከኣሎ ክሕግዝን ተላብዮም። 20 ሰነ መዓልቲ ሰማእታት ኤርትራ ኣብ ዞባ ደቡባዊ ቀይሕ ባሕሪ ብሰልፊ ሽምዓ፣ ናይ እግሪ ጉዕዞ፣ ስነ ጥበባዊ መደባትን ምሕጋዝ ስድራ ስዋኣትን ብልዑል ሓበን ተዘኪራ። ትማሊ 19 ሰነ ኣብ ቀንዲ ጎደናታት ከተማ ዓሰብ ዝተኻየደን ብርክት ዝበለ ህዝብን ሰራዊትን ዝተሳተፎ ሰልፊ ሽምዓ ክሳብ ከባቢ ሓወልቲ ሰማእታት ኣብ ዝተኻየደሉ፣ ንትርጉምን ርዝነትን መስዋእቲ ዝገልጽ መሰናድኦታት ቀሪቡ። ሎሚ 20 ሰነ ድማ ካብ ዓሰብ ንሸነኽ ሰሜን 15 ኪሎ ሜተር ርሒቑ ናብ ዝርከብ መካነ መቓብር ሓርበኛታት ናይ እግሪ ጉዕዞ ክካየድ ከሎ፣ ዕላማ መስዋእቲ ከምኡውን ዘሰክሞ ሕድሪ ዝገልጽ ዜማታት፣ ግጥምታትን ድራማን ከም ዝቐረበ ወኪል ኤሪና ሓቢሩ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ቅንያት 20 ሰነ ነቶም መሰረት ህላወናን ምንጪ ዘሐብን ታሪኽናን ክብርታትናን ዝኾኑ ጀጋኑና ንዝክረሉ ጥራይ ዘይኮነ፣ ክብርታት ጀጋኑ ሰማእታትና ንምዕቃብን ንምውራስን ቃልና እነሕድሰሉ እውን ከም ዝኾነ ሓቢሮም። ኣብቲ ኣጋጣሚ ንክብሪ ሰማእታት ኣኽሊል ዕምበባ ተነቢሩ። እዚ ከምዚ ኢሉ እንከሎ፣ ማሕበር ታክሲ ኣብ ከተማ ዓሰብ ን10 ስድራ ስዋኣት ገንዘባዊ ደገፍ ኣበርኪቱ። ብምኽንያት 20 ሰነ መዓልቲ ሰማእታት ኣብ ዝተፈላለየ ከባቢታት ዞባ ጋሽ ባርካ ማእቶታዊ ንጥፈታት፣ ምሕጋዝ ስድራ ስዋኣትን መደባት ዝኽሪ ሓበንን ዘጠቓልል ንጥፈታት ተሰላሲሉ። በዚ መሰረት ይቕሬታ፣ ብ17 ሰነ ኣብ ቀጽሪ መቓብር ሓርበኛታት ባረንቱ ኣብ ዝተኻየደ ናይ ዝኽሪ መደብ፣ ንትርጉምን ርዝነትን ሰማእትነት ዘንጸባርቕ ስነ ጥበባዊ መሰናድኦታት፣ ከምኡውን ብክፍሊ ባህልን ስፖርትን ዝተወደበ ተመሳሳሊ መደብ ኣብ ቀጽሪ ምምሕዳር ዞባ ጋሽ ባርካ ቀሪቦም። ኣቦ ወንበር ሽማግለ በዓላት ዞባ ጋሽ ባርካ ኣቶ እድሪስ ሳልሕ፣ ኣብቲ ክካየድ ዝቐነየ ንጥፈታት ንዝተራእየ ውህደት መንእሰያት፣ ኣሃዱታት ሓይልታት ምክልኻልን ህዝብን ሞጊሱ። እዚ ከምዚ ኢሉ እንከሎ፣ ብ18 ሰነ ብሃማመተ ዞባ ጋሽ ባርካን ጎስጓስን ሓበሬታን እዚ ምዕራብን ዝተወደበ ናይ ዝኽሪ ምሸት ክካየድ ከሎ፣ ንርዝነትን ትርጉምን 20 ሰነን ምእንቲ ናጽነትን ልኡላውነትን ዝተኸፍለ መስዋእትነትን ዝምልከት መግለጺ ብገዳይም ተጋደልቲ ቀሪቦም። ኣባላት ሚኒስትሪ ሕርሻን ኣወሃሃዲ ማሕበራት ተጋደልትን በብወገኖም መዓልቲ ሰማእታት ብልዑል ሓበን ዘኪሮም። ብመልክዕ ጸብጻብ ዝቐርብ ትሕዝቶ ኣሎ፣ ኤፍሬም ግደ ከቕርቦ እዩ። ኣባላት ሚኒስትሪ ሕርሻን ኣዋሃዲ ማሕበራት ተጋደልትን ብ18ን 19ን ሰነ መዓልቲ ሰማእታት ብዝተፈላለየ መደባት ዘኪሮማ። በዚ መሰረት እዚ ኣባላት ሚኒስትሪ ሕርሻ ብ18 ሰነ ኣብ ሰዓታት ንግሆ ኣብ ከባቢ እምባደርሆ ዝርከብ ኣቐዲሞም ንዝተኸልዎ ኣግራብ ማይ ብምስታይ ክኹስኩስዎ እንከለዉ ተወሳኺ ፈልስታት ድማ ተኺሎም። ኣብ ሰዓታት ድሕሪ ቀትሪ ኸኣ ኣብ ቀጽሪ ማእከላይ ቤት ጽሕፈት ናይቲ ሚኒስትሪ ብምትእኽኻብ ንታሪኽ ውዕሎን ጅግንነትን ሰማእታት ዘንጸባርቕ ድራማታት፣ ግጥምታት፣ ደርፍታትን ጽሑፋትን ዝተሰነየ ንልዕሊ 2 ሰዓታት ዝቐጸለ ናይ ዝኽሪ መደባትን ስነ ስርዓት ምብራህ ሽምዓን ኣካይዶም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ እዛ ዕለት እዚኣ ነቶም ናጽነት ንምምጻእ ረዚን ተልእኾ ተሓንጊጦም ነታ እንኮ ህይወቶም ዝወፈዩ ጀጋኑ ሰማእታት እንዝክረላ ረዛን መዓልቲ ምዃና ብምዝኻር፣ ንረብሓ ሓፋሽ ህዝቢ ኩሉና መዓንጣና ሸጥ ኣቢልና ብትግሃት ክንሰርሕ ከም ዝግባእ ኣዘኻኺሮም። ብኻልእ ወገን፣ ኣወሃዲ ማሕበራት ተጋደልቲ ብምኽንያት 20 ሰነ ዝወደቦ ማእቶታዊ ንጥፈታትን መደባት ዝኽሪ ሓበንን ብ19 ሰነ ኣብ ማይ ድምነት ተኻይዶም። ኣብቲ ብርክት ዝበሉ ኣባላት ማሕበራት ምትሕግጋዝ ተጋደልቲ ነበር ዝተረኽብሉ መደብ፣ ኣቦ ወንበር ኣወሃዲ ማሕበራት ተጋደልቲ ኣቶ ተስፋይ ቀለታ፣ 44 ማሕበራት ገድሊ ተጠርኒፎም ከም ዘለዉ ብምጥቃስ፣ ዛጊት ዝተኻየደ ንጥፈታት ድሕሪ ምዝርዛር፣ መደብ 20 ሰነ ወዲብካ ሰማእታት ምዝካር ካብ ቀንዲ ዕማማቶም ስለ ዝኾነ፣ ዓመት መጸ ብዝተፈላለየ ንጥፈታት ከም ዝዝክርዎ ሓቢሮም። ኣብቲ ኣጋጣሚ ዝተረኽቡ ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን ፈልስታት ገረብ ተኺሎም። እቲ መደብ ንውዕሎን ዝኽርን ሰማእታት ብዘንጸባርቕ ስነ ጥበባዊ መሰናድኦ ደሚቑ ነይሩ። ኣብ ከተማ ባጽዕ ዝርከቡ ሰራሕተኛታት ትካላት መንግስቲ ኣብ ንኡስ ዞባታት ጊንዳዕ፣ ሽዕብ፣ ፎሮን ባጽዕን ንዝርከባ 67 ስድራ ስውኣት ልዕሊ 400,000 ናቕፋ ኣበርኪቶም። ሰራሕተኛታት ሚኒስትሪ ሃብቲ ባሕርን ፋብሪካ መፍረ ጨው ሳሊናን ን25 ስድራ ቤታት፣ ሰራሕተኛታት ኮርፖሬሽን ዓሳ፣ ምምሕዳር ዞባን ምምሕዳር ከተማን ን17 ስድራ ቤታት፣ ሰራሕተኛታት ሓይሊ ኤሌክትሪክ፣ ቱሪዝም፣ ፋብሪካ ፕላስቲክን ኤሪተልን ድማ ንትሽዓተ ስድራ ቤታት ንነፍሲ ወከፈን 6,000 ናቕፋ ሓጊዞም። ብዘይካዚ ሰራሕተኛታት ኢሚግሬሽንን ጉምሩክን፣ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ፣ ጨንፈር ዕዮን ማሕበራዊ ድሕነትን፣ መደብ ውህለላን ንኡስ ልቓሕን፣ ቤት ማእሰርትን ተሃድሶን፣ ሲቪል ኣቪዬሽንን ካልኦትን ድማ ን13 ስድራ ቤታት ተመሳሳሊ ደገፍ ገይሮም። ብዘይካዚ ማሕበር ወነንቲ ታክሲ ከተማ ባጽዕ ንክልተ ስድራ ስውኣት 12,000 ናቕፋ ወፍዮም። ወኪል ጨንፈር ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን ኣብ ዘስምዖ ቃል፣ ሰራሕተኛታት መንግስቲ፣ ውልቀ ሰባትን ማሕበራትን ንስድራ ስውኣት ንምሕጋዝ ንዝገብርዎ ዘለዉ ኣበርክቶ ድሕሪ ምምጓስ፣ ብዝለዓለ ኣወዳድባ ክስራሓሉ ተላብዩ። ኣብ ንኡስ ዞባ ኣፍዓበት እውን ሰራሕተኛታት መንግስትን ጉጅለታት ህግደፍን ዘዋጽእዎ 165,000 ናቕፋ ብምምሕዳራት ንዝተለለያ ስድራ ስውኣት ከም ተዓደለ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ እዚ ዓመት መጸ ወርሒ ሰነ ዝግበር ገንዘባዊ ደገፍ ምስቲ ብመንግስቲ ዝወሃብ ስሩዕ ደበስ ተደሚሩ፣ ስድራ ስውኣት ኣብ መነባብሮኦም ንኸይጽገሙ ዓቢ ተራ ከም ዘለዎ ኣብሪሁ። ኣብ ዞባ ዓንሰባ ንኡስ ዞባታት ከረንን ሃበሮን ኣብ መኣዲ ትምህርቲ ንዝርከቡ ደቂ ስውኣት ዝግበር ንዋታውን ኣካዳሚያውን ደገፍ ብዕቱብ ይስርሓሉ ከም ዘሎ ተገሊጹ። እቲ መደብ ኣብ ንኡስ ዞባ ሃበሮ ካብ 2016 ከም ዝፈለመ ዝሓበረት ኣባል ኮሚተ ምድጋፍ ደቂ ስውኣት ወይዘሮ ፋጥማ መሓመድ፣ ነፍሲ ወከፍ ሰራሕተኛ መንግስቲ ሓደ ተማሃራይ ብሓላፍነት ብምሓዝ፣ ብሓፈሻ 60 ተማሃሮ ንትምህርቲ ዘድልዮም ሓገዛት ይማልኣሎም ከም ዘሎ ነጺራ። ጸሓፊ ህግደፍ ኣብቲ ንኡስ ዞባ ሙሳ ዓብደራሕማን ብወገኑ፣ ስድራ ስውኣት ንምሕጋዝ ዝተፈላለየ ንጥፈታት ክካየድ እኳ እንተጸንሐ፣ እዚ ብዓይነቱ ፍልይ ዝበለ ሓላፍነት ደቂ ስውኣት ተማሃሮ ወሲድካ ዝግበር ዘሎ ደገፍ ግን ዝያዳ ኣድማዒ ብምዃኑ፣ ኣብ ቀጻሊ ብዕቱብ ከም ዝስራሓሉ ኣብሪሁ። ብተመሳሳሊ፣ ኣባላት ንኡስ ጨንፈር ህግደፍ ሚኒስትሪ ጥዕና ዞባ ዓንሰባ ዝሓለፈ ዓመት ብወለንትኦም ዝፈለምዎ ንተማሃሮ ማእከላይ ደረጃ ደቂ ስውኣት ስሩዕ ናይ ትምህርቲ ሓገዛት ይገብሩ ኣለዉ። ኣብቲ መደብ ዝሳተፉ ዘለዉ ሞያውያን ብወገኖም፣ ምሕብሓብ ደቂ ስውኣት ሓላፍነት ሕብረተሰብ ስለ ዝኾነ፣ ኣብ ከም ዝበለ ንጥፈታት ምስታፎም ከም ሃገራዊ ግቡእ ከም ዝጥምትዎን ሓበን ከም ዝስምዖምን ገሊጾም። ብኻልእ ወገን፣ ኣብ ምምሕዳር ከባቢ መለብሶ ንኡስ ዞባ ሓልሓል፣ ግርሁ ስድራ ስውኣትን ጽጉማትን ብወፈራ ይሕረስ ኣሎ። እቲ ወፈራ ኣብ ትሽዓተ ዓድታት ይካየድ ከም ዘሎ ኣመሓዳሪ እቲ ምምሕዳር ከባቢ ኣቶ ኢብራሂም ሓምድ ሓቢሮም። ዝስዕብ ዜናታት ወጻኢ እዩ፣ ንምክትታልኩም ደጊመ ብኽብሪ ዕደም። ቀዳማይ ሚኒስተር ስጳኛ ፔድሮ ሳንቸዝ ኣባል ሃገራት ኪዳን ሰሜን ኣትላንቲክ ኔቶ 5% ካብ ጃምላ ሃገራዊ እቶተን ንምክልኻል ክስልዓ ብዋና ጸሓፊ እቲ ኪዳን ማርክ ሩት ንዝቐረበ እማመ ነጺግዎ። ቀዳማይ ሚኒስተር ሳንቸዝ ናብ ዋና ጸሓፊ ኔቶ ማርክ ሩት ኣብ ዝለኣኾ ደብዳቤ፣ እቲ እማመ ዘይምኽንያታዊ ከም ዝኾነ፣ ከምኡውን ኤውሮጳዊ ሕብረት ናይ ገዛእ ርእሱ ዓቕሚ ምክልኻልን ጸጥታን ንምህናጽ ንዝገብሮ ጻዕርታት ዘዳኽም ምዃኑ ጠንቂቑ። ነፍሲ ወከፍ ሃገር ነቲ ዝተወጠነ ባጀት ፍቓደኛ ድያ ኣይኮነትን ብሕጋዊ መገዲ ክትውስን ከም ዘለዋ ዝገለጸ ቀዳማይ ሚኒስተር ሳንቸዝ፣ ሃገሩ ግን ነቲ እማመ ከም ዘይትቕበሎ ነጺሩ። ዋና ጸሓፊ ኔቶ ማርክ ሩት፣ ኣባል ሃገራት ነቲ ሓድሽ እማመ ብዝምልከት ዝመጽእ 24 ከምኡውን 25 ሰነ ኣብ ዘሄግ ክካየድ ተመዲቡ ኣብ ዘሎ ዋዕላ ኣብ ናይ መወዳእታ ስምምዕ ክበጽሓ እዩ ዝጽውዕ ዘሎ። ካብቲ ባጀት 3.5% ንቐንዲ ወጻኢታት ምክልኻል፣ 1.5% ድማ ምስ ምክልኻል ንዝተኣሳሰር ወፍርታት ከም ዝውዕል እዩ ማርክ ሩት ዝሕብር። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ፣ ኣባላት ስልዒተን ክብ ከብላ ተደጋጋሚ ጽውዒት ከተቕርብ ምጽንሓ ዝፍለጥ እዩ። ይኹን እምበር፣ እቲ መጠን ልዕሊ ዓቕመን ምዃኑ ዝሕብራ ሓያሎ ኣባል ሃገራት፣ ነቲ ኣቐዲመን ዝተሰማምዓሉ 2% ካብ ጃምላ ሃገራዊ እቶተን ክኸፍላ ከም ዘይከኣላ እውን ጸብጻባት የረድኡ። ሆላንድ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክራ ካብ ዝጸንሐ 119 ጥንታዊ ቅርስታት ናይጀርያ ናብ መበቆል ዓዱ መሊሳ። እቲ ቅርስታት ብገዛእቲ ሰራዊት እንግሊዝ ካብ ከተማ ቤኒን ብ1897 ዝተዘምተን ናብ ሆላንድ ዝተሰጋገረን ምዃኑ ጸብጻባት ሓቢሮም። ሚኒስተር ትምህርቲ፣ ባህልን ሳይንስን ሆላንድ ኣብ ዝሃቦ መግለጺ፣ ነቶም ቅርስታት ንምምላስ ዝተወስደ ውሳኔ ነጸብራቕ ናይቲ ኣብ መንጎ ናይጀርያን ሆላንድን ዘሎ ጽቡቕ ርክብ ምዃኑ ገሊጹ። ወግዓዊ ስነ ስርዓት ምርኻብ ናይቲ ቅርስታት ዝመጽእ ሰንበት 22 ሰነ ኣብ ሃገራዊ ቤተ መዘክር ሌጎስ ክካየድ መደብ ተታሒዙ ኣሎ። ሃገራት ኤውሮጳ ኣብ ኣብያተ መዘክረን ንዝርከብ ካብ ኣህጉር ኣፍሪቃ ዝተዘምተ ቅርስታት ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ። ልዕሊ 90% ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነብራ ሃገራት ከም ዘሎ ጸብጻባት የረድኡ። ፕረዚደንት ናይጀርያ ቦላ ቲኒቡ ኣብ ዝሓለፈ ሰሙን ኣብ ሰሜናዊ ማእከላይ ክፋል ሃገሩ ኣማኢት ሰባት ዝቐዘፈ ሽበራዊ መጥቃዕቲ ዝፈጸሙ ገበነኛታት ንምህዳን ንትካላት ጸጥታ መምርሒ ሂቡ። ፕረዚደንት ቲኒቡ ነዚ መምርሒ ዝሃበ ብሰንኪ እቲ ኣብ ሃገሩ እናገደደ ዝኸይድ ዘሎ ጸጥታዊ ቅልውላው ካብ ሓያሎ ወገናት ብርቱዕ ተቓውሞ ኣብ ዝገጥሞ ዘሎ እዋን እዩ። ፕረዚደንት ቲኒቡ ኣብ ማሕበራዊ ገጻት ኣብ ዝዘርግሖ ጽሑፍ፣ ምምሕዳሩ ሰላም ንምምላስን ንገበነኛታት ናብ ሕጊ ንምቕራብን ከም ዝሰርሕ ኣፍሊጡ። መንነቶም ብዘይተፈልጠ ዕጡቓት ብ14 ሰነ ኣብ ክፍለ ሃገር ቤኑ ብዝፈጸምዎ መጥቃዕቲ ልዕሊ 150 ሰባት ክቕተሉ ከለዉ ኣማኢት ኣባይቲ ከም ተቓጸለ ዝዝከር እዩ። ኣብ ዝሓለፈ ወርሒ ጉንበት እውን ኣብቲ ከባቢ ብዝተፈጸመ ተመሳሳሊ መጥቃዕቲ ኣስታት 50 ሰባት ከም ተቐትሉ ዝዝከር እዩ። ኣብ ሰሜናዊ ክፋል ናይጀርያ ዝካየድ ዘሎ ተደጋጋሚ መጥቃዕትታት ካብ ምቁጽጻር መንግስቲ ወጻኢ እናኾነ ይመጽእ ከም ዘሎ እዮም ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ። ዜና ንምዝዛም ኣርእስታቱ ክደግመልኩም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ብምኽንያት መዓልቲ ሰማእታት ኤርትራ ጸሎተ ፍትሓት ከምኡውን ደርስን ዱዓን ተኻይዶም። ኣብ ዞባ ደቡባዊ ቀይሕ ባሕሪ 20 ሰነ ብደረጃ ዞባ ብዝተፈላለየ መደባት ኣብ ከተማ ዓሰብ ተኸቢራ። መንግስቲ ስጳኛ ኣባል ሃገራት ኔቶ 5% ካብ ጃምላ ሃገራዊ እቶተን ንምክልኻል ክስልዓ ንዝቐረበ እማመ ነጺግዎ። ሆላንድ ኣብ ኣብያተ መዘክራ ካብ ዝጸንሐ 119 ጥንታዊ ቅርስታት ናይጀርያ ናብ መበቆል ዓዲ መሊሳ። መንግስቲ ናይጀርያ ኣማኢት ሰባት ዝቐዘፈ መጥቃዕቲ ዝፈጸሙ ገበነኛታት ንምህዳን ንትካላት ጸጥታ መምርሒ ሂቡ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ።